ከንብቦ እየ እሞ ኣብቲ በጺሕናዮ ዘለና ክፍሊ ካብኡ ክንቅጽል ኢና። እንታይ ኢና ንርኢ ዘለና? እቲ ግብረ ሃዋርያት መጀመርያ ቤተ ክርስቲያን ተፈተነትሉ፣ ሃዋርያት ተፈተኑሉ፣ ኣብ ቤት ማእሰርቲ ዝኣተውሉ፣ ብብዙሕ ስቓይ ዝሓለፍሉ ሰዓት ከም ዝኾነ፣ ቤተ ክርስቲያን ኩሉ ግዜ ኣብ ዓለም ክሳዕ ዘላ ብብዙሕ ፈተና ከም እትሓልፍ ርኢና። ብብዙሕ ፈተና ክትሓልፍ ከላ ከመይ ኮይና እያ ክትሓልፎ ዘለዋ? እቲ ናታ ግብረ መልሲ ነቲ ፈተና እንታይ ክኸውን ኣለዎ ዝብል እቲ ካልኣይ ክፋል ኢና ንሪኦ ዘለና። ሸውዓተ ነገራት ኢና በብሓደ ክንርኢ ጸኒሕና ዘለና። ኩሎም ኣይወዳእናዮምን። ኣብታ ቀዳመይቲ ክሳዕ ሰለስተ ዘለዋ ኣብ ግዜ ፈተና እታ ቤተ ክርስቲያን ነቲ ዘለዋ እቲ ባህርያታ ነቲ ፈተና ብትሕትና ከተስተናግዶ፣ ብምእዛዝ ብትሑት ልቢ ከተስተናግዶ እምበር ብዓመፅ ወይ ከዓ ነቲ ዝመጽእ ዘሎ ፈተና ዓጸፋ ናቱ ንምምላስ ኢላ ክትለዓል ከም ዘይብላ፣ ነቲ ዝመጽእ ዘሎ ተቐቢላ ብምእዛዝ፣ ንኣምላኽ ብምፍራህ፣ ንኣምላኽ ንስልጣን ብምኽባር ነቲ ፈተና ክትቅበሎ ከም ዘለዋ፣ እቶም ሃዋርያት ጴጥሮስን ዮሃንስን ኣብ ቤት ማእሰርቲ ከእትውዎም ከለዉ፣ ክሓትዎም ከለዉ፣ ከሳራጥይዎም ከለዉ፣ ዝተፈላለየ ክብልዎም ከለዉ፣ እተው ይብልዎም ይኣትዉ፣ ውጹ ይብልዎም ይወጹ፣ ኣብ ኣደባባይ የምጽእዎም ይመጹ፣ ኩሉ ብምእዛዝን ብስርዓትን ከም ዝገበርዎ ኢና ርኢና። እቲ ካልኣይ ድማ ኣብ ግዜ ፈተና ብመንፈስ ቅዱስ ዝተመላእና ክንከውን ከም ዘለና፣ ብዘይ ሓገዝ መንፈስ ቅዱስ ነቲ ዝገጥመና መስቀል ክንስዕሮ ከም ዘይንኽእል፣ ነቲ ዝገጥመና ፈተና ብዘይ ሓገዝ መንፈስ ቅዱስ ኣይንስዕሮን ኢና። ጴጥሮስ ቅድም ብዘይትጠቅም ነገር ተዓንቂፉ፣ ክሒዱ ንጎይታ ኣብ ብዙሕ፣ ኣብ ውሽጡ ዘይርስዖ በሰላ ኮይንዎ፣ ጊልት ኮይኑ፣ ነቲ ዘፍቅሮ ጎይታ ኣይፈልጦን እየ ክሳዕ ዝብል እቲ ፈተና ከም ዝበርትዖ። ዳሕራይ ግን መንፈስ ቅዱስ ምስ ተመልአ ግና ዋላ ንሞት እውን ዕጥጥ ዘይብሎ ብርቱዕ ተባዕ ኮይኑ፣ ብሓይሊ መንፈስ ቅዱስ በርቲዑ ናይ የሱስ ክርስቶስ ምስክር ከም ዝኾነ፣ እቲ ዝበጽሖ ፈተና ብዘየገድስ ሓይሊ ረኺቡ ብጎይታ ቃል ኣምላኽ ክዛረብ ክኢልዎ፣ ነቲ ፈተና ከኣ ክወጽእ እቲ መንፈስ ቅዱስ ከም ዝሓገዞ ርኢና ማለት እዩ። እቲ ሳልሳይ ከኣ ኣብ ግዜ ፈተና ኦፖርቹኒቲስ፣ ዕድላት ይኽፈቱ እዮም። እቶም ተኸፍቱ ዕድላት ድሕር ከይበልና ነቲ ሓቂ ጎይታ ንምግላጽ ክንጥቀመሉ። ልክዕ እቶም ሃዋርያት እቲ ዕድል ምስ ረኸብዎ፣ "በየናይ ሓይሊ ወይ በየናይ ስም ኢኹም እዚ ትገብሩ ዘለኹም?" ኢሎም ኮሽትን ምስ ገበርዎም፣ ምስ ሓተትዎም፣ ነታ ዘገጠመቶም መስኮት ናይ ዕድል ተጠቒሞም ድማ ነቲ ቃል ወንጌል ከም ዝሰበኽዎ፣ ነቲ ሓቂ ከም ዝነገሩ ኢና ርኢና ማለት እዩ። እቲ ራብዓይ ከኣ እንታይ ርኢና? እቲ ፈተና ብዘየገድስ ምኽባዱ፣ ዋጋ እኳ ዘኽፍለካ እንተኾነ፣ ንኹሉ ነገር ሓዲግካ ንፍቓድ ኣምላኽ ክትእዘዝ ብትኽ ዝበለ ነገር ኣብቲ ውሽጥኻ፣ ንዝኾነ ይኹን ዘይኮነስ ንኣምላኽ እየ ዝእዘዝ ክትብል ከም ዘለካ ርኢና ማለት እዩ። ነቶም ዝሓትዎም ዝነበሩ፣ "እስኪ ንገሩና፣ ንሕና ስቕ ክንብል ኣይንኽእልን ኢና፣ ዝረኣናዮ ካብ ምዝራብ ኣፍና ክንዓብስ ኣይንኽእልን ኢና፣ እስኪ ባዕልኻትኩም ፍረዱ፣ ንዓኹም ምእዛዝ ድዩ እቲ ቁኑዕ ወይስ ንኣምላኽ ምእዛዝ እዩ እቲ ቁኑዕ?" ስለዚ ኣብዛ ክሪቲካል ፖይንት ዝኾነ ይኹን ነገር ደኣ ይኹን እምበር፣ ንሕናስ ንኣምላኽ ምእዛዝ ኣይነቋርጽን ኢና። ንኣምላኽ ምእዛዝ ደው ኣይነብልን ኢና። ንኣምላኽ ኢና ንእዘዝ ንኹሉ ሓዲግና ኢሎም ንኣምላኽ ከም ተኣዘዙ፣ ኣብ ግዜ ፈተና ክገጥመና ከሎ ዝተፈላለየ መውጽኢ ኣቋራጭ መገዲ ስለ ዘሎ፣ ሱቕ ኢልና በቋራጭ መገዲ መውጽኢ ረኺብና ኢልና ኣብ ካልእ ከይንኸይድ፣ ኣብ ፍቓድ ኣምላኽ ዘይኮነ ከይንኸይድ፣ ንኹሉ ዋላ እቲ ኣቋራጭ መገዲ ገዲፍናስ ፍቓድካ ደኣ ይኹን እምበር ኢልና፣ ከምታ ጎይታናን መድሓኒናን የሱስ ዝገበራ፣ "እዛ ጽዋዕ እዚኣ ካባይ ትሕለፍ፣ ከባድ እያ፣ መራር እያ፣ ክሰትያ። ፍቓድካ እንተኾይኑ ካብዚ ካባይ ክትሓልፍ ዝከኣል እንተኾይኑ ትሕለፍ። ግና ነዚኣ እየ መጺአ ክሰትያ እየ። ፍቓድካ ይኹን፣ ፍቓድካ ክገብር እየ" ከም ዝበለ፣ ሃዋርያት ድማ ልክዕ ከምኡ ገይሮም፣ ዝኾነ ይኹን ደኣ ይኹን እምበር፣ እቲ ፈተና ከቢድ ይኹን፣ መሪር ይኹን፣ ዘይምቹእ ይኹን፣ ዓቕልኻ ዘጽብብ ይኹን እምበር፣ ንሕና ግና ንፍቓድ ኣምላኽ ክንግዛእ ኢና፣ ንፍቓድ ኣምላኽ ኢና ንነብር ኢሎም ከም ተዛረቡ ርኢና ኣሎና ማለት እዩ። ኣብኡ ሓደ ሽዑ ጅምር ኣቢልናዮ ክንቅጽሎ ኢና ዝበልና ኣብ ጥቕሲ 19 ምስ በጻሕና ማለት እዩ፣ 19ን 20ን፣ ጴጥሮስን ዮሃንስን ግና ንሕናስ ነቲ ዝረኤናዮን ዝሰማዕናዮን ምዝራብ ክንሓድግ ኣይኮነልናን እዩ እሞ፣ ካብ ንኣምላኽሲ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑ፣ እስኪ ባዕላትኩም ፍረዱ ዝብል እዚ ጥቕሲ እዚ ቅርብ ኢልና እንተርኢናዮ፣ ኣጸቢቑ ካልእ ካብኡ እንመሃሮ ትምህርቲ ኣሎና ማለት እዩ። ንሱ ድማ እንታይ እዩ? ኣማኒ ንስልጣናት ከኽብር ኣለዎ ዝብል። መዓስ እዩ ኸ ንስልጣናት ዘየኽብር? መዓስ እዩ ንሕጊ ምድሪ፣ ንስርዓት ሰብ እምቢ ዝብል? መዓስ ከም ዝኾነ እቲ መገዲ ኣብኡ፣ እቲ ፕሪንስፕል ተነቢሩልና ኣሎ ማለት እዩ። በዚ ዝረኣናዮ ማለት እዩ። ኣማኒ ንስልጣናት ክኽብር ከም ዝግብኦ እቲ ቀንድን ሓድን ረቋሒ ወይ መትከል ናይ መጽሓፍ ቅዱስ ከም ዝኾነ እዩ መጽሓፍ ቅዱስ ዝምህረና። ባዕሉ ሃዋርያ ጴጥሮስ ኣብዚ እምቢ ዝበለ፣ እቲ መልእኽቲ ክጽሕፍ ከሎ፣ ኣብቲ መወዳእታ ህይወቱ ክዛዝሞ ከሎ፣ ናይ ህይወቱ መወዳእታ ኮይኑ ኣምላኽ ክወስደካ እየ፣ ግዜኻ ኣኺሉ ምስ በሎ፣ ደብዳቤ ክጽሕፍ ከሎ ኣብ ቀዳማይ ጴጥሮስ ካልኣይ ምዕራፍ ከምዚ ኢሉ ጽሒፉ ኣሎ። ካብ ጥቕሲ 13 እንተርኢናዮ፣ ንንጉስ ክንእዘዝ፣ ንስልጣናት ከነኽብር ከም ዘለና ተዛሪቡ። ከምዚ ሰናይ እናገበርኩም ዕሽነቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ እሞ፣ ድሕሪኡ ዘሎ ጥቕሲ ከነንብቦ ጽቡቕ ጌርና፣ ነቲ ከም ኣብ ልዕሊ ኩሉ ዘሎ ንጉስ ወይስ ነቶም ንገበርቲ እከይ ክቐጽዑ፣ ንገበርቲ ሰናይ ክንእዱ፣ ካብኡ እተላእኩ መኳንንቲ፣ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝእዎ። ከም ውጹኣት ሓራ፣ ከም ኣገልገልቲ ኣምላኽ እምበር፣ ከምቶም ነቲ ሓርነት ስመ ጎልበቢ ክፍኣት ዝገብርዎ ኣይትኹኑ። ጥቕሲ 17፣ ንኹሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ፍርህዎ፣ ንንጉስ ኣኽብርዎ ኢሉ እቲ ትእዛዝ ክነግር ከሎ፣ ከም ክርስትያን ክንነብር ከለና፣ ሰብ እነኽብር፣ ሕውነት እነፍቅር፣ ንኣምላኽ እንፈርህ፣ ኣርባዕተ ነጥብታት፣ ንስልጣን ከኣ እነኽብር፣ ንንጉስ ከኣ እንእዘዝ፣ ንስርዓት ሰብ ዘበለ ከኣ እንግዛእ። ሕጊ ዝጥሕሱ፣ ሕጊ ኣልቦ ዝኾኑ ሰባት፣ ሕጊ ዘይብሎም ሰባት ዘይኮነስ፣ ክርስትያን ክበሃል ከሎ፣ ሰዓቢ ክርስቶስ ክበሃል ከሎ፣ a good citizen፣ ሕጊ ዘኽብር፣ ስርዓት ዘኽብር ምዃኑ፣ ከምኡ ክኸውን ከም ዘለዎ እቲ ቃል ኣምላኽ ይምዕደና እዩ ማለት እዩ። ኣብ ሮሜ እውን ምዕራፍ 13 ጳውሎስ፣ ብዘይካ ጴጥሮስ፣ ጳውሎስ ከኣ ከምኡ ኢሉ ምዒዱ ኣሎ። ካብ ጥቕሲ 1 ስጋዕ ጥቕሲ 7 ከነንብቦ ኢና። ብኣምላኽ ዘይኮነስ ስልጣን የልቦን። ስለዚ ስልጣን ብመን ከም ተሰርዐ እዩ ዝነግረና? ብኣምላኽ እዩ ተሰሪዑ። ቀጺሉ እውን ይብለና፣ እቶም ዘለዉ ስልጣናት ከኣ ብኣምላኽ እተሰርዑ እዮም። ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዝኣዮ። ስለዚ ኸኣ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወም። ኣምላኽ ሰሪዕዎ ስለ ዝኾነ ስልጣን፣ ንስልጣን እንድሕር ትቃወም ኮይንካስ ምስ መን ኢኻ ትጻላእ ዘለኻ? ምስ ኣምላኽ ከም ትጻላእ ዘለኻ እዩ ኣምላኽ ዝሪኦ ማለት እዩ። እቶም ዝቃወምዎ ድማ ባዕላቶም ፍርዲ ክቕበሉ እዮም። ደሓር ጥቕሲ 3ን 4ን፣ እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን። ነቲ በዓል ስልጣን ከይትፈርሆ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ። ስለዚ ፖሊስ ኣገልገልቲ ኣምላኽ እዮም። ሓደ ፓስተርን ሓደ ፖሊስን ሓደ እዮም። ፓስተር ኣገልጋሊ ኣምላኽ እዩ ኣይኮነን? ዲያቆን፣ ዋላ መምህር ናይ ቤት ኣምላኽ ኣገልጋልን ፖሊስ፣ ስርዓት መኽበሪ፣ ሓጢኣት ከይስዕርር ከልካሊ፣ ሓያል ንድኹም ከይገፍዕ ስርዓት ዘትሕዝ፣ ሃብታም ንድኻ ከይውፅዖ፣ ዝተፈላለየ ዓይነት ግፍዕታት ከይግበር፣ ስርቂ ምቅታል ከይከውን መንግስቲ ኣድላዩ እዩ ማለት እዩ። መንግስቲ እንተዘየሎ ሰብ ካብ ሰብ ሓሊፉ ናብ ኣራዊት ክቕየር ይኽእል። እቲ ሓጢኣት እናሰዓረረ ሓያል ከም ሓይሉ፣ ገፋዒ ከም ግፍዑ፣ ስለ ዝኸውን ኩሉ ተበተነ እዩ ዝኸውን ማለት እዩ። ስርዓት ዘይብሉ ሰብ ንሰብ እናተጣፍአ ምነበረ ነይሩ። ስለዚ እግዚኣብሔር ስልጣን ገይሩ ማለት እዩ። ንሰብ ስልጣን ሂብዎ፣ ስርዓት ዘትሕዝ፣ ንሓጢኣት ደረት ዝገብር፣ ከምቲ ቅድሚ ኖህ ዝነበረ መንግስቲ ኸየሎ እቲ ሓጢኣት እናሰዓረረ ዝኸደ፣ ቃኤል ንኣቤል ምስ ቀተሎ ሽዑ ምቅታል እናበዝሐ፣ እቲ ስርዓት እናኸፍአ፣ ሰባት ንሰባት ከመይ ከም ዝኾኑ ግብሪ ሶዶም እናበርትዐ፣ ዝተፈላለየ ሓጢኣት ኣምላኽ ክሳዕ በቲ ሓጢኣት እንታይ ፍጊዕ ክሳዕ ዝብሎ፣ ብሓጢኣት ክሳዕ ዝስልቹ፣ ሰብ ብምፍጣሩ ክሳዕ ዝጠሓስ፣ እቲ ሓጢኣት ካብቲ መስመሩ ንላዕሊ፣ ካብ ጠርዙ ንላዕሊ ወፂኡ ኣዝዩ እናኸፍአ ከም ዝኸደ፣ ናይ ዓለም መወዳእታ ኸ እግዚኣብሔር ከም ዝገበረ ማይ ኣይሂ ኣብ ግዜ ኖህ ኣፍሲሱ ድማ ንዓለም ከም ዝፈረዳ እሞ ከም ብሓድሽ እንደገና ብኣዳም ተጀሚራ ዝነበረት ቀዳመይቲ ዓለም ተሰጢማ ጠፊኣ። ብድሕሪኡ ኸዓ ብኖህ ከም እተጀመረት፣ ድሕሪ ኖህ ስልጣን ንሰብ እግዚኣብሔር መንግስቲ ከም ዝሰርዐ፣ ስልጣን ከም ዝሰርዐ ኣብ ዘፍጥረት ክነንብብ ከለና ንረኽቦ ኢና። ስለዚ እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርዎ ኣይኮኑን። ነቲ በዓል ስልጣን ከይትፈርሆ ዶ ትደሊኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ ሰናይ ግበር፣ ንሱ እውን ክንእደካ እዩ። እኩይ እንተገበርካ ግና ኣገልጋሊ ኣምላኽ እዩ። ነቲ ገባሪ እኩይሲ መቕጻዕቲ ዘምጽኣሉ ፈዳይ ሕነ እዩ ኢልዎ። ስለዚ ፈዳይ ሕነ ስለ ዝኾነ ኸዓ ሰይፊ ንኸንቱ ይዕጠቕን እዩ እሞ ፍራሕ። ስለዚ ኸዓ ስለ ሕልና ኢልኩም እምበር ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግብኣኩም። ገላዊ ኣምላኽ እዮም እሞ በዚ ተግባር እዚ ከየብኮሩ የገልግሉ ኣለዉ። ስለዚ ኢኹም ግብሪ እትህቡ ዘለኹም። እምበኣርሲ ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ፣ ፍርሃት ንዝግብኦ ፍርሃት፣ ክብረት ንዝግብኦ ክብረት፣ ንኹሉ እቲ ዘዝግብኦ ሃብዎ ኢሉ ይምዕደና። ስለዚ ክርስትያን ሕጊ መኽበሪ፣ ስልጣን ዘኽብር ክኸውን እዩ ዝግብኦ ማለት እዩ። እዚ ምስ በልና ኣብዚ ሕጂ ዝረኣናዮ ጥቕሲ፣ ኣብዚ በፂሕናዮ ዘለና ክፍሊ ናይ ግብሪ ሃዋርያት፣ ጴጥሮስን ዮሃንስን ነቶም መኳንንትን ጸሓፍትን ዝሃብዎ ምላሽ፣ ነዚ ኣንጻር ፍቓድ ኣምላኽ ዝኾነ ትእዛዝ ኣይንእዘዝን ኢና እምቢ ኢሎም። ንስልጣን ኣይንእዘዝን ኢና ክብሉ ከለዉ ንርኢ ኣለና። እሞ እዝስ ምስቲ ንስልጣን ዘበለ ተገዝእዎ ዝብል መትከል መጽሓፍ ቅዱስ ይቃረን ዶ የለን ዝብል ሕቶ ንሓትት ንኽእል ኢና። ኣብዚ ጽሑፍ እዚ ሃዋርያ ጴጥሮስን ዮሃንስን ንትእዛዝኩም እምቢ ኣይንእዘዞን ዝበሉሉ ምኽንያት ኣለዎ። እቲ ትእዛዝ ናይዞም ሰበ ስልጣናት ወንጌል ንህዝቢ ከይነግሩ ዝኽልክል ትእዛዝ እዮም ኣዚዞሞም ኢሎሞም። ጸዊዖም ድማ ብስም የሱስ ንሓደ እኳ ከይትነግሩ ወይስ ከይትምህሩ ኢሎም ከም ዝኣዘዝዎም ይነግረና። ነቕልበሉ፣ ሃዋርያት ወንጌል ክርስቶስ ከይነግሩ ምስ ኣዘዝዎም እዮም እምቢ ዝበሉ እምበር ቅድሚኡ እምቢ ዝበልዎ ነገር የብሎምን። እዚ ንወንጌል ከይነግሩ ዝወፀ ትእዛዝ ከዓ እንተርኢናዮ፣ ኣቐዲሙ ጎይታናን መድሓኒናን የሱስ ክርስቶስ ወንጌል ንኹሉ ፍጥረት ስበኹ፣ ተዛረቡ፣ ኣብ ሕቡእ ዘረኣኹኹም ዝነገርኩኹም ዘበለ ኣብ ኣደባባይ ከይድኩም ንኹሉ ዓሌት፣ ንኹሉ ኤትኖስ፣ ንኹሉ ዘርኢ ዓለም ዘሎ ዓሌቱ ብዘየገድስ እቲ ቃል ኣምላኽ እንታይ ግበርዎ? ተዛረቡ፣ ተዛረቡ ኢልዎ። ተዛረቡ፣ ኣፍኩም ክፈቱ፣ ወንጌል ንገሩ ኢሉ ጎይታ ኣዚዝዎም እዩ። ሕጂ ዝሰምዕዎ ዘለዉ ዘረባ ከ እንታይ እዩ? ከይትዛረቡ፣ ስቕ በሉ፣ ዝብል ኣንጻር ናይቲ ጎይታ ዝኣዘዞም ትእዛዝ እዮም ሰሚዖም። ሕጂ እንታይ ኢሎም ንሳቶም ከኣ፣ ንሕናስ ነቲ ዝረኤናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ። ብደይከውን መጺእኩምና እዩ። ካብ ንኣምላኽ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ፣ እስኪ ባዕልኻትኩም ፍረዱ። እዚ ንሕና ንኣምላኽ ኢና ንእዘዝ። ስቕ ክንብል ትእዛዝ ናትኩም ዘይነኽብረላ ሰዓት መጽያ። ንስኻትኩም ደረትኩም ሓሊፍኩም ኣብ ደረት ናይ ኣምላኽ ኣቲኹም። መዓስ ኢና እምቢ ንብል ንስልጣን? ደረቱ ሓሊፉ ሰጊሩ ኣብ ደረት ናይ ኣምላኽ፣ ኣብቲ ስራሕ ናይ ኣምላኽ ክመጽእ ከሎ ኖ ንብል፣ እምቢ ንብል። ሓደ ግዜ እቶም ካህናት፣ እቲ ንጉስ ኡዝያ፣ ንጉስ ኡዝያ ስልጣኑ ን40 ዓመት፣ 42 ዓመት፣ 52 ዓመት ዝገዝአ እዩ ኡዝያ። ኡዝያ ሪቫይቫል ዘምጽአ እዩ። ማለት ነታ ንእስራኤል ናብ በረኸት ዘእተዎም ንጉስ እዩ። ሓደ መዓልቲ ግና ኣብ ዘይስርሑ ኣብ ቤት መቕደስ ከይዱ መስዋእቲ ክስውዕ ኢልዎ። ውሽጢ ቤት መቕደስ ኣትዩ። ኣብ ቤት መቕደስ ክኣትዉ እግዚኣብሔር ዝኣዘዞም ሌዋውያን እዮም። እቶም ካህናት ጥራይ እዮም ክኣትዉን መስዋእቲ ከቕርቡን ዝግብኦም። ናቱ ስልጣኑን ዝፋኑን ንግስነቱን ምምሕዳሩን ኩሉ እግዚኣብሔር ዝሃቦ ናቱ ተሪቶሪ፣ ናቱ ባውንድሪ ዘለዎ ሂብዎ ኣሎ። ናይ ቤት ኣምላኽ ዝኾነ ባውንድሪ ከኣ ኣሎ። ስለዚ እዚ ሰብኣይ እዚ፣ እዚ ንጉስ እዚ ኣትዩ ኣፈራሪሕዎም፣ ስልጣኑ ተጠቒሙ ንዓባ ግደፍ ተበልዎ ኣብዩ ውሽጢ ቤት መቕደስ ኣትዩ። ኣብ ውሽጢ ቤት መቕደስ ኣትዩ ከኣ መስዋእቲ ክገብር ፈቲኑ። ብኡ ንብኡ ከኣ ኢድ እግዚኣብሔር መጺኣ ከም ዝወቕዓቶ ኣብ ግንባሩ ዝረአ ለምጺ ኣብ ግንባሩ ምስ ወጸ ሓይሉ ኩሉ ከም ዝደኸሞ እሞ ምግባር ምስራሕ ክሳዕ ዝስእን ከም ዝኾነ እቶም ካህናት ተሰኪሞም ደጊፎም ካብቲ ቤት መቕደስ ከም ዘውጽዎ። ድሕርታ ሰዓት እቲኣ ኣብ ማዕጾ ተዓጽዩ ንግስነቱ ከይረኣየ ኣብ ማዕጾ ተዓጽዩ ወዱ እዩ ነታ ንግስነት ወሲዱ ዘመሓደራ። ንሱ ግን ብኣ ምስ ተቐጽዐ ንግስነቱ ክሳዕ 52 ዓመት ገዚኡ ይበሃል። ግና እተን ዝገዝአን ዓመታት ውሱናት እየን። ኣብ ዕጹው ቦታ ኮይኑ እዩ ዘመሓድር ነይሩ ማለት እዩ። ስለዚ ደረቱ ሓሊፉ። ስለዚ ነገስታት፣ ሰበ ስልጣናት ኣብቲ ደረት ናቶም ሓሊፎም ኣብ ደረት ናይ ኣምላኽ፣ ኣብቲ ደንበ ናይ ኣምላኽ፣ ኣብቲ ስራሕ ናይ ኣምላኽ ኣንጻር ትእዛዝ ኣምላኽ ክእዝዙ ከለዉ፣ ኣንጻር ቅድስና ናይ ኣምላኽ ክእዝዙ ከለዉ፣ ኣንጻር ጽድቂ ኣምላኽ ክእዝዙ ከለዉ፣ ኣንጻር ወንጌል ትእዛዝ ክመጽእ ከሎ ግና ኣመንቲ ደው ኢሎም እምቢ ኣይንእዘዝን ክብሉ ፍቓድ ኣምላኽ ከም ዝኾነ ኢና ንርኢ። እዚ ድማ ንዓና ንኣመንቲ፣ እዚ ሃዋርያ ጴጥሮስን ዮሃንስን ዝገበርዎ መርኣይን ኣብነትን ክኾነና እዩ ተጻሒፉልና። ማለት መዓስ ኢና ንስልጣናት ዘይንእዘዝ? መዓስ ኢና እምቢ ኣይንእዘዝን ንብል? ንስልጣናት ክንእዘዝ ከነኽብር እኳ ዘይልወጥ ትእዛዝ ኣምላኽ እንተኾነ፣ ንትእዛዝ ኣምላኽ ኣፍሪስና ንትእዛዝ ሰብ ክንእዘዝ ግና ፍቓድ ኣምላኽ ኣይኮነን። ልዕሊ ኩሉ ክንሰምዖን ክንእዘዞን ዘለና ንኣምላኽ ከም ዝኾነ እዩ መጽሓፍ ቅዱስ ኣዳዕዲዑ ዝምህረና። ቃል ኣምላኽ ንሰባት ኣይትፍርሕዎም ይብለና። ንሳቶም ንስጋ ጥራይ እዮም ዝቐትሉ። ካብኡ ሓሊፎም ከኣ ዘስልጥዎ ነገር የብሎምን። ኣምላኽ ግና ንስጋን ንነፍስን ቀቲሉስ ኣብ ሲኦል ክድርቢ ስልጣን ዘለዎ ስለ ዝኾነ፣ ንኣምላኽ ደኣ ፍርህዎ እምበር ንሰብ ኣይትፍርሁ ኢሉ ይነግረና። ኣብ ማቴዎስ 10ይ ምዕራፍ ጥቕሲ 28፣ ነቲ ነፍስን ስጋን ኣብ ገሃነብ ከጥፍእ ዝከኣሎ ደኣ ኣዚኹም ፍርህዎ እምበር፣ ነቶም ስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርሕዎም ኢሉ ቃል ኣምላኽ ይምዕደና። እቲ ሕጊ ሰባት ምስ ሕጊ ኣምላኽ ዝጻረር ምስ ዝኸውን ከይንእዘዞ እዩ እቲ ፍቓድ ኣምላኽ። ኣብ ብሉይ ኪዳን ንሕጊ ሰባት ብዘይምእዛዝ ዓቢ ናይ ህይወት ዋጋ ዝኸፈሉ ቅዱሳን ተጻሒፎምልና ኣለዉ። ብጣዕሚ ዘገርማ ክልተ ኣንስቲ ኣብ ግብጺ ኣብ ዘጸኣት ከነንብብ ከለና ኣብ ምዕራፍ 1 ጥቕሲ 15ን 17ን፣ ሽማተን ሽፍራን ጶዓን ዝበሃላ ኣንስቲ። ሽፍራን ጶዓን እዚኤን፣ ከምዚ ኣብዚ ዓዲ መሕረስቲ ተባሂለን ዝጽውዓ ኣለዋ እንድየን። ንጥኑሳት ኣብዚ ዓዲ፣ መን እዩ ከሕርሰክ ትደሊ? ዶክተር ዶ? እንታይ እየን ዝበሃላ? ሚድዋይፍ ዝበሃላ ማለት እዩ። ሚድዋይፍ ከምቲ ትራዲሽን ዓይነት ገይረን ነንስቲ ዘሕርሳ እየን። ዶክተራት፣ ነርሳት ከኣ ኣለዉ። ኣብዚ ዓዲ ምርጫ ይህብወን እዮም ነተን ጥኑሳት ክሓርሳ ከለዋ። ኣብ ግብጺ ድማ እዘን ክልተ ኣንስቲ ሽፍራ ኤንድ ጶዓ ዝበሃላ ክልቲኤን ሚድዋይፍ ዓይነት መሕረስቲ እየን ነይረን። ሕርሲ ኣሎ ተተባሂሉ ቀልጢፈን ዝጽውዓ ክልተ ኣንስቲ ግብጻውያን እየን። ስለዚ ግብጻውያን ኣንጻር እስራኤላውያን፣ ሕልንኦም እቲ ልቦም ስለ ኣንጻሮም ተለዓዒሉ ስለ ዝነበረ፣ እናተዋለዱ ብቑጽሪ ይበዝሑ ኣለዉ እሞ ክዕብልሉና እዮም ዝብል ሓሳብ ስለ ዝነበሮም፣ ቁጽሮም ከውሕድዎም፣ እቲ ወለዶኦምን ዘርኦምን ከኣኒ ክጠፍእ፣ መልቲ ክኸውን፣ ክመክኽ፣ እስራኤል ዝበሃል ዘየለ ኮይኑስ፣ እቶም ግብጻውያን ዓብሊሎም ኣብ ትሕቲ ግዝኣቶም ኣእትዮም፣ እቲ ዓሌቶም ከይተረፈ ክድምስስዎ ሓሲቦም። ፈርዖን ከምኡ ሓሲቡ። ስለዚ ምስ ሓሰበ፣ እታ እተጣበባ ጥበብ እንታይ ክገብር ሓሲቡ? ወዲ ተባዕታይ ዘበለ ዝተወልደ፣ እቶም ዓብዮም ተወሊዶም ዘለዉ ኣሪቦም እንታይ ክኾኑ እዮም? ክሓልፉ እዮም። እዞም ዝውለዱ ዘለዉ ቆልዑ ኣወዳት ንዝኾኑ እንታይ ክኾኑ? ክቕተሉ። እተን ኣንስቲ ግና ኣብኣተን እናወሰድወን ናቶም ክገብርወን እሞ ደቆም ካብኣተን ክወልዱ እቲ ዓሌት እስራኤል ከጥፍእዎ ሓሳብ። ሰይጣን ኩሉ ግዜ ከምኡ ይገብር እዩ። ኣስተውዒልና እንተኾይና፣ እዛ ኣብ ግብጺ ዝገበራ ኣብ የሩሳሌም ከኣ ደጊምዋ ኣሎ። ፈርዖን ንዝክር እንተኾይና፣ ሄሮዶስ ዓቢ፣ ካብ ወዲ 2 ዓመት ዘበለ ተባዕታይ ውሉድ ብምሉኡ እንታይ ግበርዎ ኢሉ? ቅተልዎ ምስ ተባህለ ኩሉ፣ ኣብ ራማ ድምፂ ተሰምዐ። ራሄል ስለ ደቃ በኸየት፣ ተወዲኦም እዮም እሞ ምድባስ ኣበየት ክሳዕ ዝበሃል ዓቢ ድምፂ፣ ዓቢ ኣውያት። ኩሎም ካብ ደቂ 2 ዓመት ዘበሉ ህፃናት ሄሮዶስ ከም ዝሓረዶም ኢና ንርኢ። ኣብዚ ኸዓ ልክዕ ነቲ ዓሌት ንምጥፋእ፣ ንእስራኤል ንምድምሳስ፣ እቲ ቀንዲ ሓሳብ ናይ ሰይጣን እዩ ብድሕሪኡ ዘሎ። ነቲ መሲሕ ካብ እስራኤል ከም ዝመጽእ እግዚኣብሔር ካብ ኣብርሃም፣ ይስሐቅ፣ ያዕቆብ እቲ ዘርኢ ብኣብርሃም ከም ዝኾነ ስለ ዝፈለጠ ኣብኡ ክሕቀቖም እዩ ሓሲቡ። እስራኤል ዝበሃል እቲ መሲሕ ዝመጸሉ ዘርኢ ክድምስሶን ከጥፍኦን እዩ እቲ ዕላምኡ ነይሩ። ስለዚ ብድሕሪ ፈርዖን ዲያብሎስ ነይሩ እዩ ማለት እዩ። ስለዚ ተባዕታይ ዘበለ ኩሉ ቅተልዎ ምስ ተባህላ ኣብ ጥቕሲ 15 እንተንቢብናዮ፣ ንጉስ ግብፂ ድማ ነተን መሕረስቲ እብራውያን፣ እታ ሓንቲ ሽፍራ ዝስማ፣ እታ ካልአይቲ ኸዓ ጶዓ ዝስማ ተዛረበን። ነተን ኣንስቲ እብራውያን ከተሕርሰአን ከሎኽን ኣብቲ ዝሓርሳሉ ረኣያ። ወዲ እንተኾነ ቅተልኦ፣ ጓል እንተኾነት ግና ብህይወት ትንበር ሕደጋ። እተን መሕረስቲ ግና ንኣምላኽ ፈሪሄን ነቶም እተወልዱ ብህይወቶም ሓደግኦም እምበር ከምቲ ንጉስ ግብፂ ዝበለን ኣይገበራን። እቲ ሕጊ እቲ ትእዛዝ መጺኡ፣ ንሳተን ግን ንመን? ንሰብ ዶ ፈሪሄን? ንኣምላኽ። ንሰብ ኣይፈርሃን። እቲ ንጉስ ክቐትለን ይኽእል እዩ። ንዕአን ጥራይ ዘይኮነ ዘርእን ኩሉ ከጥፍእ ዝኽእል ስልጣን ዘለዎ እዩ። ንሳተን ግና ካብ ንንጉስ ምፍራህሲ ንኣምላኽ ምፍራህ ይሓይሽ ኢለን ነቶም ተወልዱ ህፃናት ከም ዝገደፍኦም ንርኢ ኣሎና። ስለዚ ከምዚ ዝዓይነቱ ከጋጥመና ከሎ እቲ ምርጫና ዳንኤል ምዕራፍ 6፣ ቅድሚ ዳንኤል ምዕራፍ 6፣ ዳንኤል ምዕራፍ 3፣ ትንቢት ዳንኤል ምዕራፍ 3 እንተ ደኣ ርኢና ካብ ጥቕሲ 1 ጀሚሩ ትንቢት ዳንኤል ምዕራፍ 3። ኣብዚ ድማ ሰለስተ ናይ ኣምላኽ ሰባት ሲድራቅ፣ ሚሳቅ፣ ዓብድናጎ ዝተባህሉ እንታይ ከም ዝገበሩ ክነግረና ከሎ ከንብቦ እየ ቅልጥፍ ቅልጥፍ ኢለ። ንጉስ ናቡክዳነጾር ድማ 60 እመት ዝቑመቱ፣ 6 እመት ዝውርዱ ናይ ወርቂ ምስሊ ገበረ። ብጣዕሚ ነዊሕ ሓወልቲ ገይሩ ኣብ ጎልጎል ዱራ ኣብ ኣውራጃ ባቢሎን ኣቖሞ። ንጉስ ናቡክዳነጾር ከኣ ንመሳፍንትን ሽሞኛታትን ራእስታትን ዳኛታትን መገብትን ኣማኸርትን ሓላቑን ኣብ ሃገሩ እተሸሙ ምስሌናታትን ነቲ ንጉስ ናቡክዳነጾር ዘቖሞ ምስሊ ምእንቲ ክጽምብልዎ ክእከቡ ለኣኸሎም። ሽዑ እቶም መሳፍንትን ሽመኛታትን ራእስታትን ዳኛታትን መገብትን ኣማኸርትን ሓላቑን ኣብ ሃገሩ እተሸሙ ምስሌነታትን ነቲ ንጉስ ናቡክዳነጾር ዘቖሞ ምስሊ ክጽምብልዎስ ተኣከቡ። ኣብ ቅድሚ እቲ ናቡክዳነጾር ዘቖሞ ንምስሉ ኸኣ ቆሙ። እቲ ኣዋጅ ነጋሪ ዓው ኢሉ፣ ኣቱም ህዝብታትን ወገናትን ቋንቋታትን፣ ደሃይ መለኸትን እምብልታን መሰንቆን በገናን ጭራዋጣን ነጋሪት ብዘሎ መሳርያ ሚዩዚክን ምስ ሰማዕኩም፣ ነቲ ንጉስ ናቡክዳነጾር ዘቖሞ ምስሊ ወርቂ ፍግም ኢልኩም ክትሰግድሉ ተኣዚዝኩም ኣለኹም። ፍግም ዘይበለ ዘይሰገደን ግና ብኡ ብኡ ኣብ ጉሁር እቶን ሓዊ ክድርበዩ ኢሉ ኣወጀ። ትእዛዝ ወፂኡ። ስለዚ ኩሎም ኣህዛብ ነቲ ጭራዋጣን ብዘሎ መሳርያ ሚዩዚክን ምስ ሰምዑ ብኡ ብኡ ኩሎም እቶም ኣህዛብ ወገናትን ቋንቋታትን ነቲ ንጉስ ናቡክዳነጾር ዘቖሞ ምስሊ ወርቂ ፍግም ኢሎም ሰገዱ። ኩላቶም ሰጊዶም ትእዛዝ ስለ ዝወፀ። ኣብ ጥቕሲ 8፣ በቲ ግዜ እቲ ከለዳውያን ሰባት ቀረቡ እሞ ነቶም ኣይሁድ ከሰስዎም። ንሳቶም ከኣ ንንጉስ ናቡክዳነጾር መለስሉ፣ በልዎ እውን፣ "ወ ንጉስ ንዘለኣለም ህያው ኩን። ወ ንጉስ ንስኻን ነፍሲ ወከፍ ንድሃይ መለኸትን እምብልታን መሰንቆን በገናን ጭራዋጣን ነጋሪትን ብዘሎ መሳርያ ሚዩዚክን ክስማዕ ከሎ ፍግም ኢሉ ነቲ ምስሊ ወርቂ ክሰግድሉ፣ ነፍሲ ወከፍ ፍግም ዘይብልን ዘይሰግድን ድማ ኣብቲ ጉሁር እቶን ሓዊ ክድርበ ኢልካ ኣዘዝካ። እምበኣር ስወ ንጉስ ኣብ ልዕሊ ተግባር ኣውራጃ ባቢሎን ሸምካዮም ኣይሁድ ሰባት ሲድራቅን ሚሳቅን ዓብድኔጎን ኣለዉ። ንሳቶም ግድኻ የብሎምን፣ ንኣማልኽትኻ ኣየምልኹን፣ ነቲ ዘቖምካዮ ምስሊ ወርቂ እውን ኣይሰግዱን እዮም" በልዎ። ሽዑ ናቡክዳነጾር ኮርዩን ነዲሩን ንሲድራቅን ሚሳቅን ዓብድኔጎን ከምጽእዎም ኣዘዘ። ሽዑ ነዞም ሰባት እዚኦም ናብ ቅድሚ ንጉስ ኣምጽእዎም። ናቡክዳነጾር መለሰ በሎም እውን፣ "ኣቱም ሲድራቅ፣ ሚሳቅ፣ ዓብድኔጎ፣ እቲ ንኣማልኽተይ ዘይምምላኽኩም፣ ነቲ ዘቖምክዎ ምስሊ ወርቂ እውን ዘይምስጋድኩምሲ ንዕቀት ድዩ? ሕጂ ድማ ነቲ ደሃይ መለኸትን እምብልታን መሰንቆን በገናን ጭራዋጣን ነጋሪት ብዘሎ መሳርያ ሚዩዚክን ክትሰምዑ ከለኹም ፍግም ክትብሉን ነቲ ዝገበርክዎ ምስሊ ክትሰግድሉን ተዳለዉ። እንተዘይሰገድኩምሉ ግና ብኡ ብኡ ናብቲ ጉሁር እቶን ሓዊ ክትድርበዩ ኢኹም። እቲ ካብ ኢደይ ዘናግፈኩም ኣምላኽ ከ መን እዩ?" በሎም። ሲድራቅን ሚሳቅን ዓብድኔጎን ነቲ ንጉስ ከምዚ ኢሎም መለስሉ፣ "ወ ናቡክዳነጾር፣ በዚ ነገር እዚ ምላሽ ክንበካ ኣየድልን። ወ ንጉስ፣ እቲ እነምልኾ ኣምላኽ ካብቲ ጉሁር ሓዊ ከድሕነና ይኽእል እዩ፣ ካብ ኢድካ እውን ከናግፈና እዩ። ወ ንጉስ፣ ንሱ ከናግፈና እንተዘይፈተወ፣ ንሕናስ ንኣማልኽትኻ ከም ዘይነምልኾም፣ ነቲ ዘቖምካዮ ምስሊ ወርቂ እውን ከም ዘይንሰግደሉ ፍለጥ" በልዎ። ሽዑ ናቡክዳነጾር ብሲድራቅን ሚሳቅን ዓብድኔጎን እምብዛ ተናደደ፣ ትርኢት ገጹ እውን ተለወጠ። ነቲ እቶን ካብቲ ዝነበሮ ሸውዓተ ኢድ ዝበለጸ ከንድድዎ ኣዘዘ። ንሲድራቅን ሚሳቅን ዓብድኔጎን ክኣስርዎም እሞ ናብቲ ጉሁር እቶን ሓዊ ክድርብይዎም ካብቲ ሰራዊት ሓያላት ሰባት ኣዘዘ። ሽዑ እዞም ሰባት እዚኣቶም ብቕምሾምን ባርኖሶምን መጓናጸፊኦምን ብኹሉ ክዳውንቶምን ተኣስሩ። ናብቲ ጉሁር እቶን ሓዊ ኸኣ ተደርበዩ ይብለና። እቲ ታሪኽ ንፈልጦ ኢና። ቀጺልና ኣምላኽ ነዞም ሰባት እዚኣቶም ከመይ ገይሩ ከም ዘድሓና። ስለዚ እቲ ትእዛዝ፣ እቲ ሕጊ ምስ ወፀ፣ እቲ ሕጊ ምስ ወፀ፣ ምስ ተሓገገ፣ ከይተሓገገ ከሎ ከምዚ ይኹን ኢልና ሓሳብና ክንህብ መሰልና ብዝፈቐደልና ዘበለ ኩሉ፣ እዚ ሕጊ እዚ ቁኑዕ ሕጊ ኣይኮነን ኢልና ክንቃወም ሓሳብና ክንህብ ንኽእል ኢና። ሕጊ ኮይኑ ምስ ተጻሕፈ ምስ ወፀ ግና እቲ ዝወፀ ሕጊ ከም ዘይንቕበሎ፣ በቲ ሕጊ ዝፈርደና ዘበለ ኩሉ ንምቕባል ከዓ ድልዋት ክንከውን ይግባአና እዩ ማለት እዩ። ሕጂ ኣብዛ ዓዲ እንታይ ከም ዝኾነ ኣስተውዒልና ኣለና። ብዙሕ ነገራት ሕጊ ዘይነበረ ኣብ ሕጊ ኮይኑ ተጻሒፉ። እዚ ናይ ምንጻል ጥንሲ እንተ ደኣ ርኢናዮ፣ ምንጻል ጥንሲ ሕጋዊ እዩ። እንተዘይደሊኻዮ፣ ሰበይቲ እንተዘይደልያቶ ቆልዓ ኣብ ኣካላታ መሰል ኣለዋ፣ ስልጣን ኣለዋ። እንተዘይደለየቶ ነቲ ቆልዓ ኣብ ዝደለየቶ ግዜ ኸይዳ ከተስድዶ ትኽእል እያ። ሕጊ እዩ። ስለዚ ኣማኒ እዚ ሕጊ እዚ ሕጊ እኳ እንተኾነ ከኽብሮ ግን ግዴታ ኣይብሉን። ዘኽፍሎ ዋጋ ንምኽፋል ድሉው ክኸውን እዩ ዝግባእ። እምቢ ክብል ነቲ ሕጊ ኣይእዘዞን እየ ክብል፣ ሕጂ እኒሄለ ሕጊ ናይ ሲቪል ዩኒየን ተባሂሉ ሰብኣይ ምስ ሰብኣይ፣ ሰበይቲ ንሰበይቲ ዝደለኻዮ ክትምርዖ ፍቓድ ኮይኑ፣ ሕጊ ኮይኑ ኣብ ዝተፈላለየ ስተይት ተሓጊጉ ኣሎ። ሎሚ ኣብ ዓድና ከምኡ የለን። እንታይ ከም ዝኸውን ጽባሕ ንጎ ኣይንፈልጥን። እዚ ናይ ግብሪ ሰዶማውነት ኣብ ዝተፈላለየ ናይ ኣፍሪቃ ዓድታት እናሰዓረረ ዝኸይድ ዘሎ ግዜ እዩ። ኣብ ኢትዮጵያ እውን ርኢኻ ኣለኻ እቲ ነገር ከመይ ተኣታትዩ ከም ዘሎ። We are not immune። ክልኩል እዩ፣ ኣባና ሳይበጽሕን እዩ ኢልና ንምክሓሉ ነገር የብልና። ጽባሕ ንጎ ክመጽእ ይኽእል እዩ። ምስ መጸ ግና ንሕጊ ኣምላኽ ዲና ንእዘዝ፣ ንስርዓት ሰብ? ንሕጊ ኣምላኽ ዲና ንሰምዕ፣ ንሕጊ ምድሪ? እቲ ሕቶ ክመጽእ እዩ ማለት እዩ። ኣብቲ እዋንቲ ሕጊ ኮይኑ ምስ ወፀ፣ ነቲ ሕጊ ብዘይምኽባርካ ዝመጸካ መከራ ኩሉ ንምቕባል እተዳለኻ ክትከውን ይግባእ ማለት እዩ። ስለዚ ከምዚ ሲድራቅን ሚሳቅን ዓብድኔጎን ኣይንገብሮን ኢና ነቲ ሕግኻ ምስ በልዎ፣ እቲ ኮንሲኮንስ፣ እቲ ሳዕቤኑ ጠርኒፎም ከምታ እተባህለት ኣብ እቶን ሓዊ ክድርብይዎም ከለዉ፣ ነቲ ዝጉህር ሓዊ እንደገና ምእንቲ ክፈርሁ እሞ ሓሳቦም ክቕይሩስ ሸውዓተ ዕጽፊ እዩ ገይርዎ፣ ኣንሂርዎ። ምስ ነሃረ ክስንብዱ፣ ሰንቢዶም ሓሳቦም ክልውጡ እዩ ነይሩ። ንሳቶም ግና ዝኾነ ይኹን እምበር ኣምላኽ ከድሕነና እዩ፣ እንተዘይድሓነና ኸ ፍቓዱ እንተኾይኑ በዚ ክንሓልፍ ንሓልፍ ኢና ኢሎም ድምብርጽ ከይበሎም ንፍቓድ ኣምላኽ ተኣዚዞም ዋጋ ከፊሎም ነቲ ፍቓድ ምድሪ፣ ነቲ ስርዓት ሰብ፣ ኣንጻር ኣምላኽ ዝኾነ ስርዓት፣ ኣንጻር ኣምላኽ ዝኾነ፣ ኣንጻር ፍቓድ ኣምላኽ ዝኾነ ሕጊ እምቢ ኢሎም ዋጋ ከፊሎም እዮም። ብመጠኑ እንተኾነ እውን ኣብ ምድርና እውን ዋጋ ዝኸፍሉ ኣሕዋት ኣለውና እዮም። ስለ ክርስቶስ ኣብ ቤት ማእሰርቲ ተኣሲሮም ዘለዉ ኣሕዋት ኣለዉ። መከራ ዝረኽቡ ኣለዉ። ንዝሓለፈ 14 ዓመት ምስ ደቆም ዘይተራኸቡ፣ ምስ ኣንስቶም ምስ ቤተሰቦም ዘይተራኸቡ፣ ተሓይሮም 14 ዓመት ተዓጽዮም ብዘይ ሕጊ ብዘይ ፍትሒ ዝሳቐዩ ዘለዉ ኣለዉ። ምእንቲ ክወፁ ኢሎም ዘመሳመስዎ ነገር የብሎም፣ ኣየመሳምሱን እዮም። ብህይወቶም እኳ እንተተሓቱ እታ ህይወቶም እውን ክህቡ ድልዋት እዮም። ምኽንያቱ ንፍቓድ ሰብ ዘይኮነስ ንፍቓድ ኣምላኽ ከኽብሩ ልቦም ዝወሰኑ ስለ ዝኾነ፣ ልቦም ዝቖረጸ ስለ ዝኾነ። እዚ ነፍሲ ወከፍ ናብኡ እንተንህሉ ኸዓ ከምኡ እዩ ማለት። ሪካንት ግበር። ድሕሪ ሕጂ ኣይእከብን እየ፣ ድሕሪ ሕጂ መጽሓፍ ቅዱስ ኣይሕዝን እየ፣ ድሕሪ ሕጂ ኣብ ቤተ ክርስቲያን ኣይከይድን እየ፣ ስም የሱስ ኣይክጽውዕን እየ ኢልካ መሓል፣ ተዛረብ፣ ፈርም እናተባህለ ይንገር። ኣብ ልብኻ እንድዩ ጎይታ እንታይ ገደሸካ? እንታይ ገደሸካ ስቕ ኢልካ ዘይትፍርም ዝበሃል ነገራት ኣሎ። ብዙሕ ፈታኒ ዝኾነ ነገር ኣሎ። ስለዚ ኣብ ምድሪ ንጎይታ ክንእመኖ፣ ኣብ ምድሪ ንፍቓድ ጎይታ ክንገብር፣ ንስርዓት ጎይታ ክንገብር እቲ ቀዳማይ ክንሰርዖ ዘሎና እዩ። ብርግጽ ኣብ ሰላም ኮይንካ ክትዛረብ ቀሊል እዩ። ኣብዛ ዘለኽዋ መድረኽ ኮይነ ክዛረብ ከለኹ ንዓይ ቀሊል እዩ። እቶም ብኡ ዝሓልፉ ዘለዉ፣ ብዋጋ ዝኸፍሉ ዘለዉ ግን they know it። ስለዚ ኣምላኽ ከኣ ስለ ዝፈለጠ ኣቐዲሙ ቃሉ ሂቡና እዩ። እቲ ቃሉ ከዳልወና ንኣምላኽ ምእዛዝ እዩ ዘዋፅእ። ስለዚ ብዝተፈላለየ ብሒደት ኮነ ብብዙሕ እውን ንሕና ኣብዚ ምዕራባዊ ሃገር ኮይንና እውን ብመጠኑ ዝተፈላለየ ሕብሪ እናገበረ ዝመፀና ፈተናታት ኣሎ። ኣብ ክሮስ ሮድ ንመፅእ ኢና። ኣብዛ ዓዲ እዚ ትፈተኑ እቲ ሕብሩ ቅይር ኣቢሉ ከዓ ይመፀና። ብመኽሰብ ይመፅእ፣ ብገንዘብ፣ ብኣፖርቹኒቲ ናይ ስራሕ። ንኣምላኽ ዘየኽብር ስራሓት ኣሎ፣ ገንዘብ ብዙሕ ዘለዎ። ስለዚ ነቲ ገንዘብ ብዙሕ ዘለዎ ኢልካስ ነቲ ናትካ ኢንቴግሪቲ፣ ነቲ ናትካ እምነት ኣብ ዋጋ ዕዳጋ ተእትዎ ዲኻ? ሕቶ ኣሎ። ወይስ እቲ ኣምላኽ ዘኽብር ስራሕ እያ ክሰርሕ ኢልካስ ንኣምላኽ ዘኽብር ስራሕ ክትሰርሕ ኢኻ እትፈቅድ? ፈተና ይመፅእ እዩ ማለት እዩ። ሓደ ግዜ ሓደ ሓው ኣብ ዳላስ ከለና ስራሕ ጀሚሩ ኣብ ሓንቲ ቦታ። ኣብታ ስራሕ ኣብ መወዳእታ፣ ከምዚ ስርቂ ዘለዋ። ሕጂ እቲ ስርቂ ከዓ እቶም ሰባት ተሰማሚዖም እዮም ዝሰርቁ። ምሸት ክኸውን ከሎ ኮፍ ኢሎም እቲ እተሰርቀ ገንዘብ ተማቒሎም እዮም ዝኸዱ። ብስርዓት ኩሎም ሰክረት እዮም ስራሕ ውዕሉ። ልዕሊ እቲ ደሞዞም እቲ ብስርቂ ዘእትውዎ ገንዘብ ይበዝሕ። ሕጂ እዚ ሓው ኣትዩ ጋሻ ኮይኑ ኣነ ተቐቢለዮ ስራሕ ተረኺቡ ስራሕ ኣቲናዮ። ምሸት ንዓይሎሞ እዚ ከምዚ እዩ ዝግበር፣ ደሞዝካ እንደዚ እዩ፣ ከምዚ ጌርካ ከዓ ገንዘብ ትገብር ኢሎም። ኣነ ዶ እንታይ ትብሉ ኣለኹም ኢሎም። እንታይ ከም ትብሉ ዘለኹም? ኣነ ደሞዘይ ክንድዚ ኢሎምኒ ፈትየ ኣትየ። ንዓር እንታይ ኢሎሞ ከረድእዎ እንድዮም፣ እቲ ንሰዓት ክትክፈሎ ዝግባኣካ ክንድዚ እዩ ነይሩ። ክትሰርቕ ምዃንካ ስለ ዝፈለጡ ከዓ ክንድዚ ገይሮሞ ኣጉዲሎሞ። ስለዚ 14 ዝግባኣካ ሸውዓተ ከፍሉኻ ኣለዉ። እተን ሸውዓተ ግን ሰሪቕካ ክትምልአን ምዃንካ ስለ ዝፈለጡ እዮም። ስለዚ ትሰርቕ ዘይኮንካ ዘለኻስ ገንዘብካ ኢኻ ትወስድ ዘለኻ ኢሎም ኣረዲኦሞ። ሕጂ ዓቕሉ ጸቢብዎ ከዓ እሱ እንታይ እዩ ዝበሃል? ከመይ እዩ ዝኸውን ዘሎ? ዓቕሉ ጸቢብዎ እሞ እዚኣስ ኣነ የለኹላን። ቁርጻ ከዓ ጽባሕ ኣጻርየ ክነግረኩም እየ። እንታይ እዩ ምርዳእ ኣብይዎ ጋሻ እዩ። እንታይ እዮም ዝብሉ ዘለዉ እዩ። ከምዚኣ እንድያ ኮይና ኢሉ ኣማኺሩና ማለት እዩ። ድሓር ንወስድ እያ ምስ ተባሃለ ኣነስ እዚኣ የለኹላን ተማቐሉ ድላይኩም ግበሩ። ኣነ የለኹላን እተን ደሞዘይ ጥራይ እየን ዝኣኽለኒ። ስራሕ ረኺበ ኣለኹ፣ ሰርሕ ኣለኹ። ደሞዘይ ይቕበል፣ ብደሞዘይ ከዓ ነብር እምበር ካልእ ዝገብሮ ነገር የብለይን። ኣነ ክርስትያን እየ፣ ናይ ኣምላኽ ኣማኒ እየ ኢልዎ። ሕጂ እንታይ ኮይኖም ክፈርህዎ ጀሚሮም። ከኣቱ ክመጽእ በቃ ተሳቂዮም። ወይ ስራሕ ወይ ውፃእ ኢሎሞ። ኣብዚ ሳቂዎም ዶ ጽባሕ ክነግረልና እዩ ዝገለ ክገብረልና እዩ ኢሎም ፈሪሆም። ወይ ስራሕ ወይ ውፃእ። ኣነ እሞ ስራሕ እዚኣ ረኺበ ኣለኹ፣ ስጋዕ ስራሕ ዝረክብ ተጸበዩኒ ገለ ኢልዎም። ደሓን ግደፎ። ናይ እሳቶም ዝሳቐዩ፣ እስኻ ትሳቐ፣ እንታይ ገደሰካ? ደሓን ውፃእ ካብቲ ስራሕ ኢልናዮ። ነቲ ስራሕ ገዲፍዎ ወፂኡ ይብለኩም። እሳቶም ብዙሕ ገንዘብ ገይሮም ብዙሕ ዝረአ ብዓይንኻ ኣለዎም። ግን ብቕንዕና ዘይመፀ ከይበልዕዎ ከዓ ክኸዱ እዮም። ዘድልየና ሒደት እዩ። ኣብ ምድሪ ክንነብር ዘድልየና ብጣዕሚ ውሱን እዩ። ሰብ ሃብታም ስለ ዝኾነ ኣብ 10 ዓራት ኣይድቅስን። ኣብ ሓንቲ ዓራት እዩ ዝድቅስ። ምስ ሞተ ከዓ ሓንቲ ዓላባ እያ ትጥቕልሎ እምበር 10 20 ወይ ብወርቂ ኣይጥቕልልዎን እዩ። ወይ እዩ ዝኸይድ። ኣብ ሓመድ እዩ እሞ ኣብ ሓመድ ድማ ይኣቱ። ዕሽነት እዩ ማለት እዩ። ዘይምስትውዓል እዩ እቲ ኩሉ ነገር ዘምፅኦ። ስለዚ ንሕና ግን ከም ክርስትያናት ኣሕዋተይ ከጋጥመና ስለ ዝኾነ ኣብ ቅድሜና ክጸንሓና እዩ ማለት እዩ። ኣብ ቅድሜና ክጸንሓና ከሎስ ነቲ ቃል ኣምላኽ ኣብ ልብና ጌርና ንፍቓድ ኣምላኽ ድየ ዝእዘዝ ወይስ ንስርዓት ሰብ ኢልና ክንምርምር እሞ ንፍቓድ ኣምላኽ ዋጋ ዘኽፍለና ዋላ ይኹን እምበር ንፍቓድ ኣምላኽ ጥራይ ክንእዘዝ እዩ ዝግብኣና ማለት እዩ። ኣሜን። ኣሜን። ስለዚ፣ እንታይ ደኣ እቲ ፈተና ክመጽእ ከሎ፣ ከምቲ ዓንተወይ ዝበልናዮ፣ ነቲ ብሰበ ስልጣናት ዝመጽእ ኣንጻር ሕጊ ኣምላኽ ዝኾነ ትእዛዛት ከይንእዘዞ እምቢ ክንብል ከለና ግና፣ ኩሉ ግዜ ምስናይ ኩሉ ኣኽብሮትን ትሕትናን ትዕግስትን ክንገብሮ ከም ዝግባእ ቃል ኣምላኽ ይምዕደና ማለት እዩ። ናይ ናዕቢ፣ ናይ ምልዕዓል፣ ናይ ኣመሳሚስካ ዓመፅ ምክያድ፣ ግና መትከል መጽሓፍ ቅዱስ ከም ዘይኮነ ኩላና ክንፈልጦ ዝግብኣና ሓቂ እዩ ማለት እዩ። ስለዚ ከምዚ ሃዋርያ ጴጥሮስን ዮሃንስን ዝገበርዎ፣ ኣብ ግዜ ፈተና ዋጋ እኳ ዘኽፍለና እንተኾነ፣ ከየመሳመስና ንኣምላኽ ጥራይ ክንእዘዝ እዩ ዝግባእ። ኣብ ርእሲኡ ድማ ከምቲ እዞም ደቂ መዛሙርቲ ጎይታ ዝገበርዎ ክንፍተን ከለና ብኹሉ ኣኽብሮትን ብትዕግስትን እቲ ሓቂ እናነገርና ኢና ክንፍተን በቲ ፈተና ክንሓልፍ ዝግብኣና። ቀዳማይ ጴጥሮስ እንታይ ኢሉና ኣሎ? ሳልሳይ ምዕራፍ እቲ ማዕዳ ክንሰምዖ ጽቡቕ እዩ። ሃዋርያ እንታይ ኢሉ? ስለቲ ሰናይ እንተጸዓትኩም መን እዩ እከይ ዝገብረኩም? ስለ ጽድቂ እኳ ድማ ሓሳረ መከራ እንተጸገብኩም ብፁዓን ኢኹም። ካብ ፍርሃቶም ኣይትፍርሁ፣ ኣይትሰንብዱ እውን። ንጎይታና ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓተኩም ዘበለ ምላሽ ንምሃብ ኩሉ ሳዕ እተዳለኹም ኩኑ ምስ በለ፣ ግናኸ ብዓቕልን ብፍርሃትን ደኣ ይኹን ይብለና። ስለዚ ክንሓልፍ ከለና ኣዝዩ ክመርር ይኽእል እንድዩ። ፈተና በብዓይነቱ ትዕግስትን ምጽዋርን፣ ብዓቕልን፣ ሕጊ ኣምላኽ ከይተፍርስ እናተጠንቀቕካን ክኸውን ከም ዘለዎ ኢና ንርኢ። ኣብዚ በጺሕናዮ ዘለና ኣብ መወዳእታ እንታይ ከም ዝኾነ እዞም ካህናትን ጸሓፍትን ዝገብርዎ ምስ ጠፍኦም ነቲ ህዝቢ ድማ በቲ ዝኾነ ናይ ምሕዋይ ተኣምራት ስለ እተሓጐሰ ምእንቲ ኸይቃወሞም ኣብ ቅድሚ እቲ ህዝቢ ንጴጥሮስን ዮሃንስን ክገፍዕዎም ኣይከኣሉን። ስለዚ ድማ እንታይ ይብለና እቲ ጽሑፍ? ኣፈራሪሖም ከም ዝገደፍዎም ይነግረና። ክለቅዎም፣ ክፈትሕዎም፣ ፍትሒ ክገብሩ፣ ሓቂ ስለ ዝተረድኦም፣ ብሓቂ ስለ ዝተረትዑ ዘይኮነ፣ እንታይ ደኣ ነቲ ህዝቢ ስለ ዝፈርህዎ፣ ኣንጻሮም እቲ ህዝቢ ከይለዓል ስለ ዝፈርሁ እዮም ኣሰናቢቶሞ። እዚ ኸዓ ናይ ምንታይ የርእየና? ናይ ፖለቲካውያን ስራሕ። ፖለቲካውያን፣ እንታይ እዩ? ልቦም ዋላ ዘየሎ እቲ ህዝቢ ኣብ ዝዓመረ እዩ። ፖለቲካውያን ኣብ ዝዓመረ እዩ። እቲ ህዝቢ ኩሉ ምስኦም ስለ ዘሎ፣ እቲ እንታይ ኢሎም? ምስቲ ህዝቢ ከይበኣሱ ክብሉ ለቒቖሞም። እቲ ህዝቢ ምስኦም እንተኾይኑ ግን ድላዮም ይገብሩ እዮም። እቲ ልቦም ካልእ እዩ። ብዙሕ ግዜ ናይ ፖለቲካ ሰባት ምስ ዝዓመረ ናብ ዝዘዘወ ገጾም ዝኸዱ ምዃኖም ኣይንረስዕ። ብፍላይ ኣብዚ ኣሜሪካ ዘለና ኣጸቢቕና ንርኢ ኢና። ማጆሪቲ ሊድስ ዝበሃል ኩሉ ግዜ ዝንእደካ ዝስዕበካ ከተብዝሕ ኢኻ ትጽዕር እምበር ንሓቂ ኣይኮነን ማለት እዩ። እንድሕር ኩሉ ተቐቢልዋ በቃ ከይጽወልካ ትደፍኣ ዋላ ኣይትእመነላ። ፖለቲካ ዋላ ይእመኑሉ ኩሉ እንድሕር ተቐቢልዎ ደፊኦም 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 ኣጓሃይሮም ኩሉ ሰብ ክስዕቦም ይገብሩ ማለት እዩ። ሓቂ የብሎም። እዞም ሰባት እዚኦም ከዓ ናይ ፖለቲካ ነገር እውን ዘለዎም ዓይነት እዮም ዝመስሉ። ካህናትን ፈሪሳውያንን እቲ ህዝቢ ምስ ረኣይዎ ምስኦም ዘየለ ምዃኑ ምስ ረኣዩ ኣብ ነገር ከይኣትዉ ኢሎም ፈትዮም ዘይኮኑ ሓቂ ተረዲእዎም ተረቲዖም ዘይኮነ፣ ከምቲ እቲ ህዝቢ ስለ ከይለዓዓሎም ዝፈርሑ ነፃ ክገብርዎም ከለዉ ኢና ንርኢ። እቲ ቃል ኣምላኽ ኣብ ጥቕሲ 21 22 እቲ ናይ ምጥዓይ ተኣምራት እተገብረሉ ሰብኣይ ዕድሚኡ ልዕሊ 40 ዓመት ስለ ዝነበረ ኩሎም በቲ ዝኾነ ንኣምላኽ የመስግኑ ነበሩ። እቲ ህዝቢ በቲ ዝኾነ እንታይ ይገብር ነይሩ? ንኣምላኽ። ፈውሲ ተፈጺሙ። ሓንካስ ዝነበረ ተዛዊሩ ዘይፈልጥ ተፈዊሱ። ኩሉ ሰብ እንታይ ይብል ኣሎ? ኣምላኽ ተኣምራት ገይሩ፣ ተኣምራት ገይሩ። ተመስገን፣ ተመስገን ኣምላኽ ይብል። ኩሉ ንኣምላኽ ከምልኽ ከሎ ምስ ረኣይዎ ንሳቶም ከዓ ብዛዕባ እቲ ህዝቢ ከመይ ገይሮም ከም ዝቐጽዕዎም ምስ ሰኣኑ ሕጂ ጸቢባቶም። ገለ ክገብርዎም እንታይ ክፉእ ገይሮም ክብሎም እዩ እቲ ህዝቢ። ድሕሪኡ ኣፈራሪሖም ሓደግዎም። እታ ምፍርራሕ እንታይ እያ? ናይ ምቕታል ዘለዋ ናይ ሞት ደስ ትሬት እዮም ኣፍሪሖም። እንተ ደኣ ገለ ጌርኩም ክትሞቱ ኢኹም፣ ክንቀትለኩም ኢና ኢሎም እዮም ኣፈራሪሖም። ስለዚ ብዝኾነ ንሕና እቲ ሓምሻይ፣ እቲ ራብዓይ መትከል ሒዝናዮ ዘለና ዘኽፍለካ ዋጋ ብዘየገድስ ንኣምላኽ ተኣዘዝ፣ ንፍቓድ ኣምላኽ ጥራይ ክትገብር ሕሰብ። እቲ ሓምሻይ መትከል ኣብ ዝመጽእ ክንቅጽሎ ኢና። እንታይ ዝብል እዩ? ኣብ ሕብረት ኣሕዋት ጽናዕ፣ ንሕብረት ኣሕዋት ርእስኻ ወፊ። ሃዋርያ ጴጥሮስን ዮሃንስን ምስ ተፈትሑ እንታይ ይብለና ኣብ ጥቕሲ 23? ምስ ተፈትሑ ኸዓ ናብ ሰቦም ከይዶም ሊቃውንትን ካህናትን ዓበይትን ዝበልዎም ኩሉ ተዛረብዎም። ስለዚ ምስ ተፈትሑ ብኡ ኣቢሎም እንታይ ኣይገበሩ? ኣብ መገዶም ኣይቀጸሉን። ናብ መን መጺኦም? ናብ ኣሕዋቶም፣ ናብቲ ሕብረት ከም ተመልሱ ኢና ንርኢ። ኣብዚ ክንውድእ ኢና። ኣብቲ ዝምጽእ ናብ ሕብረት ኣሕዋት፣ ኮሚትመንት፣ መትከል ዘበልካ ኣቢልካስ ኣብ ሕብረት ኣሕዋት ምምጻእ፣ ኣብ ሕብረት ኣሕዋት ኣቲኻ ኣብ ሕብረት ኣሕዋት ምቕጻል፣ ካብ ሕብረት ኣሕዋት ተነጺልካ ዘይምኻድ፣ ኩሉ ግዜ ኣብቲ ሕብረት ምምጻእ ከም ዘድሊ ኣብቲ ዝመጽእ ክንርኢ ኢና። እግዚኣብሔር ይባርኽኩም።